بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه. نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ንነዊሕ ግዜ ኣድሩስ ኣልሙሂማ ዝብል ትሕዝቶ ዝጀመርናዮ፣ ሕጂ እውን ኢንሻ ኣላህ ኣብኡ ክንቅጽል ኢና ምስ ክቡር ሸኽና ሸኽ ኣቡ የሕያ ሸኽ ኑር ሕሴን። ሎሚ እውን እቲ ዘተ እነካይዶ ኢንሻ ኣላህ ኣብኡ ክንቅጽል ኢና። ብመጀመርያ ግን ብሽመይ ብሽምኩም ከምኡ ድማ ንረቢ ስብሓን ወተዓላ ድሕሪ ምምስጋና ኣብዚ ብሓንሳብ ኮይንና ነዚ ኣስተምህሮ እዚ ክንህብ ምስ ሸኽ ኣቡ የሕያ ረቢ ዝወፈቐና ንረቢ እንዳመስገና ከምኡ ድማ ሸኽ ኑር ሕሴን እንቋዕ ደሓን መጻኹም ንብል። ወዓለይኩም ሰላም ወራሕመቱላሂ ወበረካቱ። እንኳዕ ደሓን ጸናሕኩም ወሊ ሙሻሂዲን። ባረከላሁ ፊክ ሸኽ ሳልሕ፣ ባረከላሁ ፊክ። ሓያኩሙላህ። ማሻኣላህ። ኣልሓምዱሊላህ፣ ተውፊቕ ናይ ረቢ ስብሓን ወተዓላ፣ ድልየት ናይ ረቢ፣ ሓገዝ ናይ ረቢ ኮይኑ ነዊሕ ግዜ እዚ ኣድሩስ ኣልሙሂማ ኣገዳሲ ኣገዳሲ ዝኾነ ኣርእስታት እናቕረብና እንህቦ ዘለና። ኩላ ግዜ መቸም እቲ ኣስላማይ ነንሕድሕዱ ክዘኻኸር እዩ ደለዎ። ረቡና ዓዘ ወጀል እውን ወዘኪር ፈኢነ ዚክራ ተንፋዑል ሙእሚኒን ኢሉ። ላኪን ኣቡ ያሕያ፣ ሎም መዓልቲ ብዝያዳ ቀዳምነት ንነፍስና ከምኡ እውን ንኣሕዋትና ከነዘኻኽሮ ንደሊ። ረበል ዓለሚን ብዙሕ ነገራት እዩ ሂቡና ደሎ ኒዕማታት፣ ላኪን እቲ ዝዓበየ ኒዕማ ተወዳዳሪ ዘይብሉ እንታይ እዩ እቲ ረቢ ዝሃበካ ኒዕማ እንተ ደኣ ተባሂሉ ሓደ እስላማይሲ እንታይ ክምልስ ኣለዎ? طيب، الحمد لله رب العالمين، والصلاة والسلام على أشرف المرسلين، سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. اللهم علمنا ما ينفعنا وانفعنا بما علمتنا وزدنا علما وعملا وقنا عذاب النار. اللهم. ጠብዓን ከምዚ ዝበልካዮ እቲ ቀዳማይ ንዕማ መን እዩ ዝፈልጦ? ረቢ እዩ ዝፈልጦ ስብሓነሁ ወተዓላ። ናም። ንሕና መምክን ወዲ ሰብ እቲ ዓቕሉ ማራ ውሱን እዩ። እቲ ኣረኣእያ ናቱ ውሱን እዩ። እቲ ዓይንኻ እቲ ትሪኦ ኣረኣእያኻ ውሱን እዩ። እዝንኻ ትሰምዖ ውሱን እዩ። እቲ ሓይሊ ናትካ ውሱን እዩ። በርዱ ኣዱንያ ትነብራ በርዱ ውስንቲ እያ። እታ ትበልዓ እስኻ ውስንቲ እያ። ናም። ከዛሊክ ዋላ ትሓስቦን ትግምቶን ከማን ውሱን እዩ ናይ ወዲ ሰብ። ናም። ላኪን መን እዩ ዝፈልጦ? ረቢ ስብሓነሁ ወተዓላ። ንሱ እዩ እቲ ቀዳማይ። ኣስለን ረቢ ስብሓነሁ ወተዓላ ኣብዛ ኣዱንያ ዝኸለቀና ምእንቲ ረቢ ኢና ተኸሊቕና። ናም። ወማ ኸለቅቱ ልጅነ ወልኢንስ ኢላ ሊያዕቡዱን። ዓላማ ናይ ምኽላቕና ኣብዛ ኣዱንያ እዚኣ ዒባዳ ንረቢ እዩ። ናም። ስለዚ እቲ ቀዳማይ ንዕማ ዝገበሮ ጎይታ፣ ናም። ቀዳማይ ንዕማ፣ ያዕኒ ኸዛይን ናይ ረቢሲ፣ እንታይ እዩ ኸዛይን ናይ ረቢ? ናዓም፣ እቲ ውህብቶ ናይ ረቢ፣ ረቢ ዝዕድለና። ዝዕድለና ነገር ውህቦ ከቲር እዩ፣ ንዕማ ከቲር እዩ፣ ርዝቂ ከቲር እዩ። ናም። ላኪን እታ ዝዓበየት ርዝቂ፣ ናም። እታ ዝቀዳመይቲ ዝኾነት፣ ናም። እታ ቀዳመይቲ ረቢ ዝፈትዋ፣ ብሰንኪ ብኣ፣ ብሰንኪ ንሳ ኣብ ኣዱንያን ኣብ ኣኼራን ዓወት ተምጻልካ። ካብ ናር ተድሕነካ፣ ናር ጀሃነም። ናም። ኣብ ጀና ትእትወካ። ናም። ኣብ ኣዱንያ ሕጉስ ኮንካ ትነብር። ክትመውት ከለኻ ሕጉስ ኮንካ ትነብር። ከዛሊክ ሓታ ኣብ ቀብሪ ከማን ማራ ስዒድን ኣማንን ዘለዎ ተሕልፋ። ናም። የውም ኣልቅያማ ከዛሊክ ኩሉ ሰብ ክጭነቕ ከሎ ከማን ኣማንን ሰላምን ትረክብ፣ ቅሳነት ትረክብ። ናም። ነገራት ንዕማ ኣላ። ናም። ካብዚኣ ትዓቢ ኣብ ኸዛይን ናይ ረቢ ንዕማ የላን። ንሳ ኸኣ ንዕመተል ኢማን እያ። ያ ሰላም። ወዛ ኢማን እዚኣ ንድኾነ ሂባን እዩ። ኣይዋ። ኣዱንያ ኢሎም ንድኾነ ህባ እዩ። ኣይዋ። ወላ ንካፍር ንረቢ እንዳኸሓደ ከሎ፣ ወላ ረቢ የለን እንዳበለ። ወላ ረቢ የለን እንዳበለ ዱንያ ህባ እዩ። ስብሓንላህ። ንዕማ ህቦ፣ ሽሻይ ህቦ፣ ገለ ጥዕና ህቦ። ናም። ንፍርዖን ከማን ሂቦ። ስብሓንላህ። ፍርዖን ኣነ ረብኹም እንዳበለ። ናም። ነምሩድ ሂቦ። ክንደይ ኣለዉ፣ ሓታ ንቃሩን ሂብዎ፣ ንሃማን ሂብዎ። ክንደይ ኣለዉ ኣብ ዓለም እቶም ዓቢ ነገር ብድለት ዝበጽሑ፣ ሽርክነት ዝገበሩ፣ ዓቢ ነገር ክሕድነት ዘርእዩ፣ ረቢ የለን ዝብሉ፣ ክንደይ ነገር ናይ ኣዱንያ ሂቦም እዩ። እሱ ይኮነን ጸገም። ላኪን እታ ኢማን ላኪን ንመን እዩ ዝህባ? ፈቀጥ ረቢ ዝፈትዎ ኢማን ዝህቦ። ኣይዋ፣ ንዝፈትዎ ኢማን ህቦ። ኢማን እዚ ሓታ ንፈልጥ ኢና፣ እቲ ኢማን ካብ መጠን ንላዕሊ ቀሊል ነገር ኣይኮነን። ሓታ ኣንብያ ከማን፣ ሰይድና ኑሕ ሕጂ ንወዱ ተተምንዩ፣ ንሰበይቱ ተተምንዩ። እታ ኢማን። ላኪን ረቢ ዝሃቦ እዩ እታ ኢማን። ቀሊል ኣይኮነን። ምስቶም ዝሃለኩ ሃሊኩ። ሰበይቱን ጓሉ ምስቶም ዝሃለኩ ሃሊኩ። ኣቦ ሰይድና ኢብራሂም ክንደይ ተተምንዩ ረቢ ክህድዮ። ላኪን ረቢ እዩ ዝመልካ እሳ እታ ህዳያት እያ። ወላ ረሱል ሰለላሁ ዐለይሂ ወሰለም ንዓሞም ሓወቦኦም ክንደይ ክሃዲ ደልዮሞ ጽዒሮም፣ ሓታ ሩሖም እንዳወጸት ከላ፣ ያ ዓሚ ቁል ላ ኢላሃ ኢለላህ ኢሎም። ላኪን እዚኣ ረቢ እዩ ዝመልካ፣ ሂባ ናይ ረቢ እያ። ወላሂ ሓታ እዛ ንዕማ ዝሃበና ላቡዳ እንታይ ኣሎ እቲ ንዕማ ኩሉ ግዜ ክትፈልጦ ኣለካ። ሸለል ኢልካ ቅምቅል ተሪኢኻዮ ሙምኪን ቱስለብ፣ ረቢ ይሕድገካ። እሳ እንታይ እያ? ንዕመተል ኢማን። ንዕመተል ኢማን፣ እሳ እዚ ኢማን እዚ ያ ጀማዓ፣ ወላሂ ኣዱንያ ኩላ ሓታ ጣዕሚ የብላን ብዱን ኢማን። ጣዕሚ የብላን። ሕጂ ኩሉ ሰብ መነባብሮ ናይ ዱንያ ብዙሕ ነገር ኣለና። ማኪና ኣለና፣ ገዛ ኣለና፣ ንብረት ወይ ዘይበሃል፣ ቆልዑ ኣለውና፣ ገንዘብ ዘለዎ ሰብ መላይን ከለዎ መሊሱ መላይን ትምኒ። ገዛ ዘለዎ መሊሱ ገዛ ትምኒ። መሊሱ ገዛ መካይን ዘለዎ ኣሽያ ዱንያ ትምኒ። ላኪን ጣዕሚ ስኢኑ ኣሎ። እንታይ ኮይኑ? ሃሮምሮም ይብሉ መሊሱ። እንታይ እቲ ኢማን ክነግስ ክጎድል ከሎ ብጣዕሚ ዱንያ ጣዕሚ የብላን። ላኪን ድሕር ጣዕሚ ናይ ብሓቂ ደሊና፣ ወላሂ ኢማን ምስ ኢማን እያ። ኢማን ኣብ ኩሉ፣ ሓታ እታ ማይ ክትሰትያ ከለኻ ተስተማቕራ። ትስምዓካ እዚ ንዕማ ረቢስ ከመይ ገይሩ እዩ? ብዘይ ጣዕሚ፣ ብዘይ ሽታ፣ ብዘይ ሕብሪ ደስ ትብለካ ኢልካ ተስተማቕራ። ወላ ነታ መግቢ ትበልዓ ዘለኻ፣ እዚ ረቢ እኮ ጥዕና ስለ ዝሃበና ኢና። ረቢ ዝሃበና ጥዕና ኢና ጣዕሚ ኮይኑ ዝስምዓና ዘሎ። ኩሉ ነገርሲ ተስተማቕሮ። ወላ በታ ንእሽተ ዝሃበካ ናይ ዝበዝሐ ናይ ዝወሓደ ኣይኮነን። ኢማን ተሊካ በታ ዘላትካ ንዕማ ኣልሓምዱሊላህ እንዳበልካ እንዳስተማቐርካያ ሕጉስ ክትነብር ትኽእል ኢኻ። ላኪን ኢማን ተጎዲሉ ወላ ከለካ ጣዕሚ የብሉን። ጣዕሚ የብሉን ሓደ። ካልኣይ ምሽ ከምኡ ጥራይ። ሓታ ኢማን ተልዩ ሱቕ ኢልካ ሽቕልቅል ትብል። ሽቕልቅል ወይ ኢማን ተጎዲላ ወይ ኢማን ደየለ ሽቕልቅል ትብል ሱቕ ኢልካ። ሕጂ ሰብ ረእዮ፣ ሓደ ሰብ ጋና ወዲ 20 ዓመት ኣሎ። ብምንታይ ይሻቐል? ኣነስ ወዲ 85 ምስ ኮንኩስ መን ከኣልየኒ እዩ፣ መን ከልዕለኒ እዩ? ሱቕ ኢሉ ሽቕልቅልቅልቅል ይኣቱ። ሙምኪን ርብዒ ከይበጽሐ ከሎ ካብ ኣዱንያ ፋኖ። ሓደ ኸኣ መላይን ኣለዎ። እቲ ዘለዎ ሲ 1000 ዓመት ተትቕመጥ ሙምኪን ኣብዛ ኣዱንያ ኣይምወድኦን። እቲ ገንዘብ ዘለዎ ሸሪካታት ድዩ፣ ፋብሪካታት ድዩ፣ ገዛውቲ ድዩ፣ ፓላሶታት ድዩ፣ ማኪና እንታይ ዘይብሉ። እዚ እንታይ ይሻቐል? ሃፍቲምካ ባይ ትትከ ኢሉ ድኽነት ከይትጎድል እታ ነገር ብፍርሃት ብሻቐላ መወት። ኻላስ ክሕልወኒ እዘን ገንዘብ ገለ እዚኣ ክልተ ግዜ ክትረአ በዱንያ እንዳበለ ብሻቕላ ይመውት። ሹፍቲ ኢማን ዘይምህላው ሓደ። ውላድ ዘሎ ያኸ እዞም ውላደ ኢሉ ይሻቐል ሱቕ ኢሉ። እንታይ ክኾኑ እዮም ገለ መለ። ሓታ ሓንሳብ ከይወለደ ከሎ ሰብ ምስ ወለድናሲ መን ክርዝቖም እዩ? እንታይ ክኾኑ እዮም? ከመይ ክኾኑ እዮም? ዘመን ይኸፍእ ኣሎ። እንታይ ሱቕ ኢልካ ሸቐልካ። ወረይ ክትቅየድ ኣለካ፣ ከተብዝሕ የብልካን ውላድ። ሓደ ክልተ ጌርካ ንዕኦም ኣምሂርካ ከምዚ እዩ ዶ እንዳበለ ናይ ነፍሱ ዘይወነነ ናይ ክስታይ ይዛረብ። ኣብ ኩሉ ይሻቐል። ወላ እታ ርዝቂ ረቢ ስብሓነሁ ወተዓላ ዝውንና ርዝቂ ክሳብ ተወሊድና ክሳብ ንሞት እታ ርዝቅናሲ ኣላ። ብጥሜት ኣይንመውትን ኢና። ረቢ ክንደይ ውዒዱ ኣለና ከምኡ ኢሉ ረቢ ስብሓነሁ ወተዓላ። ምስዚ ኩሉ ኣብ ርዝቂ ይሻቐል። ጋና ከይሓመመ ምስ ሓመምኩ ከመን ከልዕለኒ እዩ፣ ምስ ከምዚ ተኾንኩ ደይከውን ነገር እዛ ዱንያ ብምንታይ ስለ ኢማን ተጎዲሉ ኢሎምኻ እቲ ረኣያ ናትካ ሕማቕ ኣረኣያ እዩ ዝኸውን። ኣክንዲ ኣውንታዊ ዝኸውን ኣሉታዊ፣ ኣሉታዊ እንዲ ዝበሃል። ሰልቢ፣ እወ፣ ሰልቢ፣ ኣሉታዊ ይኸውን። ኩሉ ሲ ናይ ፍርሃት ነገር፣ ናይ ሸቐላ ነገር፣ ናይ ሃሮምሮም ነገር፣ ናይ ሱቕ ኢልካ ሕማቕ ነገር፣ ንዓይ ጥራይ ሱቕ ኢልካ እቲ ሃሮምሮም ኣብ ናይ ዱንያ እሱ ሕጂ ሹፍ ክንደይ ነገር ኣብ ክንደይ እዩ ዘእትወካ። ላኪን ኢማን ተልዩ ወላሂ ወላ እታ ንእሽተ ደላ ተስተማቕራ። ወላ እተን ገዛውቲ ደለኻ ወላ ክንደይ ሰብ ኣሎ ሕጂ ኣብኡ ኣጉዶም ንእሽተ ገዛ ገለ ናቱ ኣይኮነን። ከምኦም ኣብ ኣዱንያ ምሽ ኣላህ ረቢ ምሳና ኣሎ ስለ ዝብሉ ረቢ ይርስዓናን እዩ እንዳዘከርና። እንታይ ድብል ኣለዎም ኢማን ኣብ ቀልቦም? ኬፍ ኣኻፍ ኣዕቡድ ረቡን ቀኒ። ረቢ ቀኒ ዝኾነስ ከመይ ኢለ ካብ ድኽነት ትፈርሕ? መራ ይፈርህኒ፣ መራ። ኣነ ድሸቕለኒ፣ أهم شيء كيف أعبد ربي كما أمرني ويرزقني ويحفظني أنا وأولادي كما وعدني. ما عندي شغلة. ኣብዚታት እዩ እሱ ሸቕላት ተኣሽሙ ዘሎ። እዚ ብሰንኪ ምንታይ? ብሰንኪ ኢማን። ኢማን፣ ናዓም። ኣይዋ፣ ናዓም። ወሊዛሊክ፣ ከምዚ ዝበልካዮ፣ ሸኽ ኑር ሑሴን፣ ረቡና ዓዘ ወጀል ኒዕማታት ብዙሕ ሂቡና ደሎ። وإن تعدوا نعمة الله لا تحصوها ኢሉ። ኒዕማታት ብዙሕ፣ ብዙሕ፣ ብዙሕ ኣሎ። ሕጂ ንሕና ተን ኒዕማ ስኒ እታ ናይ ርዝቂ ጥራሕ ጌርና ክንሪኣ የብልናን። ሓደ ሰብ እንተ ደኣ ዝብላዕ ድስተይ ኣብ ባንክ ድማ እንድሕር ኣለዎ ኮይኑ ንሱ ኮይኑ ይመስሎ፣ ወይ ድማ ተመሪዑ ውላድ ገይሩ ኣሎ ንሱ ኮይኑ ይስምዖ። ሕጂ እንታይ ኣዘኻኺርካና ኣለኻ? እታ ዝዓበየት ከነማዕድዋ ዘለና፣ እታ ዝዓበየት ረበል ዓለሚን ሂቡና ደሎ ስኒ ኒዕመት ልኢማን እያ፣ ኒዕመት ተውሒድ፣ እዛ ላኢላሃ ኢላላህ ሙሓመድ ረሱሉላህ ትብል ኢማን እዚኣ ልዕሊ ኩሉ እያ። ወሊዛሊክ ከም ዝበልካዮ እኮ እዩ ነቢ ዓለይሂ ሰላቱ ወሰላም ርኢኻ እቲ ኢማን ዘለዎን እቲ ኢማን ዘይብሉን ዓለይሂ ሰላቱ ወሰላም እንታይ ኢሎም? ኩሉ ሰብ ክኽለቕ እንከሎ ሩሕ ምስ ተሰኹዐትሉ መላኢካ يؤمر بأربع كلمات ምሽ ኢሉ፣ بكتب رزقه وأجله وشقي أو سعيد። ሕጂ እታ ርዝቅስ ረቢ ከቲብዋ እዩ እንድሕር ትብል ኮይንካ ጠማእኒና ኣለካ። ስለዚ እምበኣሪ ጠማእኒና ክንረክብ እንተ ደኣ ኮይንና ስኒ ጠማእኒና ዝርከበሉስ ኣበይ እዩ ተተባሂሉ፣ ኣብ ኢማን እያ ዘላ ማለት እዩ። ጠማእኒና ወይ ርግኣት ከምዚ ክትብሎ ዝጸናሕካ ህድኣት ስኒ ብጀካ ኣብ ኢማን እንተዘይኮይኑስ ኣይክርከብን እዩ ማለት እዩ። ፍዕለን ኩሉ እዚ ዝበልናዮ ሕጂ ናይ ኢማን እንድዩ። ረቢ ስብሓነሁ ወተዓላ ዲን ክበካ ከሎ፣ ኢማን ክበካ ከሎ ውዒዱ እዩ፣ ዋዕዳ ኣሎ። ኣወለን እቲ ጥሚናን ርግኣት ናይ ቀልቢ ድዩ፣ ራሓ ቅሳነት ትረኽበሉ፣ ረቢ ስብሓነሁ ወተዓላ ኩሉ ብኢድ ረቢ እዩ። እዚታት ክንፈልጥ ኣለና። ብኣሽያ ናይ ደገ ነገር ኣይኮነን፣ ዓላቓ የብሉን፣ ርክብ የብሉን ምስ ደገ። ናይ ውሽጥኻ እዩ። ረቢ ስብሓነሁ ወተዓላ እንታይ ኢሉና? ألا بذكر الله تطمئن القلوب። ኣብዚኣ ኣላ። ሓታ ካልእ ዋዕዳ ኣላ ከማን። من عمل صالحا من ذكر أو أنثى وهو مؤمن። ዋዕድ ናይ ረቢ። فلنحيينه حياة طيبة في الدنيا ولنجزينهم بأحسن ما كانوا يعملون። እዚ ኩሉ ኣሎ፣ ኣያት ብዙሕ ኣሎ። حتى إن الذين قالوا ربنا الله ثم استقاموا تتنزل عليهم الملائكة ألا تخافوا ولا تحزنوا وأبشروا بالجنة التي። ኩሉ እዚ ሕጂ እንታይ እዩ? እቲ ኢማን ዘለዎ ሰብ፣ ዓመል ሳልሕ ዝገበረ፣ ዲን ዝሓዘ፣ እቲ ዝዓበየ ንዕማ ኣብዚታት እዩ። ጠብዓን ሕጂ ከም ዝበልካዮ ንዕማ ጥራይ ኣብ ናይ ርዝቂ ኣይኮነን ወይ ኣብ ገንዘብ ኣይኮነን። ጥዕና ንዕማ እዩ። እቲ ረቢ ክሃድየካ ከሎ እቲ ቀዳማይ ንዕማ እዩ። ደቂ ቁጹዓትን ጽቡቕ ጠባይ ዘለዎም ቆልዑ ክበካ ንዕማ እዩ። ኣብ ገዛኻ ፍቕርን ሰላምን ስኒትን ክህሉ ንዕማ እዩ ንገዛእ ርእሱ። ኩሉ እዚታት ንዕማ ብዙሕ እዩ፣ እዚ ክትብሎ ኣይትኽእልን ኢኻ። ቆጺርካ ኣይውዳእን እዩ እቲ ንዕማ። ላኪን ንብላ ዘለና፣ ንስኻ ሕጂ ኩሉ ንዕማ ኢሎምኻ፣ ሕጂ ሓንቲ ቼክ ሂቦምኻ፣ እታ ቼክ ሕጂ 00000 ገይሮምላ ሓንቲ ትጥቀምን ኢኻ። ላኪን ሓንቲ ተገይረ፣ እታ ሓንቲ ረቐም ተልያ ብቕድሚት ተመጽያ፣ እዚ ኩሉ ዚሮ ክጠቕመካ እዩ። ሕጂ ኸኣ ገዛ ኣሊካ ድዩ፣ ወላ ገንዘብ ኣሊካ ድዩ፣ ውላድ ኣሊካ ድዩ፣ ማኪና ኣሊካ ድዩ፣ ፋብሪካ ኣሊካ፣ እዚ ሕጂ መዓስ ይጠቕመካ? እታ ቁጽሪ ሓደ። እታ ቁጽሪ ሓደ ኢማን ተልያ። ረቢ ተልዩ ኩሉ ሓለዋ ኣለዎ። ወላሂ ኣብ ገዛና ናይ ረቢ ንዝክር ተኾይንና፣ ረቢ ምሳና ተልዩ፣ ወላሂ ማ ተሕላ ብዘይ ረቢሲ ሓለዋ ኣይትኮነትን ኣዱንያ። ጣዕሚ የብላ። መራ ጣዕሚ የብላ። ወላ ርዝቅኻ ድዩ፣ ወላ ገዛኻ ድዩ፣ ወላ ነብስኻ ድዩ፣ ወላ ኣካይዳኻ ድዩ፣ ወላ ጥዕናኻ ድዩ፣ ብዘይ ረቢ ጥዕና ታእሽሙ የብላን፣ ጣዕሚ የብላን። ኩሉ ግዜ ጣዕሚ ንክህልዎ ሓያትና ረቢ ምሳና ክኸውን ኣለዎ፣ ኢማን ክህልወና ኣለዎ። ሕጂ ናይ ረሱል ሰለላሁ ዐለይሂ ወሰለም ሰሙ እንዲዮም ቅድወትና። ድሕሪ ገዝኦም ርኢናሲ፣ ስትና ዓይሻ ትብል ሂላል ثم ሂላል ثم ሂላል፣ 2 ወርሒ ድኸውን 3 ወርሒ ሓዊ ትበሃል ትእጎድ ኣይነበረትን ትብል። ኣብ ትሽዓተ ገዛ ናይ ረሱል። ተገሪሙ ወዲ ሓፍታ ዓብዱላሂ ብኑ ዙቤር፣ ماذا كان طعامكم፣ እንታይ ደኣ ትበልዑ ነይርኩም? التمر والماء። ሹፍ፣ ኢላ ሓደ ኣንሳር ነይሩ፣ ለበን ሓሊብ ይሰደልና ነይሩ ትብል። ላኪን أسعد ناس في الدنيا መን እዩ ተልካ? መን እዮም ተልካ? ረሱል ሰለላሁ ዐለይሂ ወሰለም። لماذا أسعد ناس ኮይኖም? ንምንታይ እቶም መራ ሕጉስን እጥሚናን ዘለዎም፣ ራሓ ዘለዎም፣ ኣብ ኣዱንያን ኣብ ኣኺራን ሕጉስ ዝኾኑ ምኽንያት እንታይ እዩ? ሙሉእ ምስ ረቢ ዓላቓ፣ ሙሉእ ኢማን፣ ሙሉእ ዲን። ሓቂ እንዲ? እዚ ስለ ዝኾነ እዩ። ስለዚ ኩላማ ንሕና ከምቲ ናይ ረሱል፣ ጥቓ ናይ ረሱል ኮይንና፣ ብኢማንና፣ ብተግባርና፣ ብኣኽላቕና፣ በቲ ኣካይዳና ነቲ ሰብ ኸይር ክነብፅሕ ኩሉ ነገር ከምዚ ድሕር ኮይኑ እቲ ንሕና ቅሳነትን ራሓን ንረኽበሉ ማለት እዩ። ሰላም፣ ያ ሰላም፣ ናዓም። ሰላም፣ ናዓም። ስለዚ ኩላ ግዜ ስኒ ኣብ ውሽጢ ልብና ክህሉ ዘለዎ፣ ማለት ከነስተባህለሉ ዘለና ክንዝንግዖ ዘይብልና ስኒ ረበል ዓለሚን እንቋዕ ደኣ እዛ ኢማን እዚኣ ሃበኒ እምበር ብድሕሪኡ እቲ ድመጽእ ናይ ኣዱንያ ንዓም ውላድ ክትገብር ዲኻ፣ ገንዘብ ክትገብር ዲኻ፣ ጥሪት ክትገብር ዲኻ፣ ክትጽዕር ድማኒ ብድሕሪኡ ኣጅርታት ክትውስኽ ኢኻ ማለት እዩ። ናዓም። እታ ቀንዲ መሰረት ግን እታ ኢማን እያ ማለት እዩ። እምበር ረቡና ዓዘ ወጀል ገዛ ክትገብር ድዩ፣ ሃፍቲ ክትገብር ድዩ፣ ፈምሹ ፊ መናኪቢሃ ኢሉና እዩ። ክትጽዕር ኣለካ። ናዓም። ላኪን እቲ ሕጂ እቲ ደሻቕል እንታይ እዩ? ኩላትና ክንዝንግዖ ዘይብልና ማለት እዩ። ማለት ከነስተባህለሉ ዘለና ስኒ እዛ ዱንያ እዚኣ መንበሪትና ኣይኮነትን። ናይ ኩላ ሻዕ መንበሪትና ተትኸውን ነይራ ኣጸብቃኻ ኣብላኻ፣ ምኽንያቱ ክትነብረላ ኢኻ ንዘለኣለም መወዳእታ የብሉ። ላ እዛ ዱንያ እዚኣ ትሰርሐን ዘለኻ ስኒ ውሱናት ንውሱን ግዜ እዩ። እምበኣር ኣብዛ ውሱን ግዜ እዚኣ ድማኒ ሙሕታጂን ኢና። ዓብዪ ዘድልየና ጉዳይ፣ ጉዳይ ናይ ኢማን ምዃኑ ሲ ከነስተባህለሉ ኣለና ማለት እዩ። ፍዕለን እዚ ሕጂ ኢማን ምስ ሃለዎ ሰብ እንታይ እዩ ዝገብር? ናዓም። ቀዳምነት ረቢ ከይከስር እዩ እቲ ዓላማ ናቱ። ኣይዋ። ካብ ረቢ ከይርሕቕ እዩ። ናዓም። ሕጂ ረቢ ፍትነና እዩ። ብሃፍቲ ይፍትነካ። ምርመራ ማለት እዩ። ምርምረካ። ናዓም። ያኒ ፈተነ እንታይ ማለት እዩ? ናዓም፣ ፈተነ፣ ናዓም። ፈተነ፣ ፈተነ እዩ። ናዓም፣ ትፍተን ኣለኻ ማለት ትፍተን ኣለኻ። እዋ። ሓንሳብ ብሃፍቲ፣ ሓንሳብ ብድኽነት፣ ናዓም። ሓንሳብ ብጥዕና፣ ሓንሳብ ብሕማም፣ ናዓም። ሓንሳብ ብውላድ፣ ሓንሳብ ውላድ ምንስኣን፣ ሓንሳብ ብዝኾነ ትፍተን፣ ንፍተን ኢና። ናዓም። ላኪን ኩሉ ግዜ እዛ ፈተነ እዚኣ እንታይ እያ? ሕጂ ገንዘብ ሂብካ እስኻ፣ እንተ ደኣ እዚ ገንዘብ እዚ ካብ ረቢ የርሕቐካ ኮይኑ፣ ናዓም። እዚ ንዕማ ኣይኮነን። ኣሃ። ኢማንካ ዘጉድል ተኾይኑ፣ ናዓም። እዚ ንዕማ ኣይኮነን። ካብ ዲንካ ዘርሕቐካ ተኾይኑ፣ ዘጉድል እዚ ንዕማ ኣይኮነን። ንዕማ ዝበሃል እንታይ እዩ? ናይ ብሓቂ ንዕማ ኩሉ ግዜ ናብ ረቢ ዘቕርበካ ነገር ማህማ ካን። ኣይዋ፣ ናዓም። ሓደ ሕጂ ሓይሊ ነይርዎ፣ ጥዕና ነይርዎ፣ ካብ ረቢ ርሑቕ ነይሩ። ላኪን ሕማም መጺኣቶ፣ እታ ሕማም እቲኣ፣ ደቂሱ ነይሩ ኣባራቢራቶ። ዋ፣ እታ ሞት እውን ከምኣ ኢላ እንድያ ትመጽእ ኢሉ ናብ ረቢ ተመሊሱ፣ ናብ ረቢ ቆሪቡ፣ ሰላቱ ጀሚሩ፣ ስያሙ እዚ ሕጂ እዚኣ ሕማም እዚኣ ንዕኡ ንዕማ ተኣሽሙ ይኮነት። ኣይዋ። ሕማቕ ኣይኮነትን፣ ጽብቕቲ እያ። ናዓም። ንምንታይ? ናዓም። ናብ ረቢ ስለ ዘቕረበቶ። ያ ሰላም። ስለዚ እቲ ንዕማ ክንብል ከለና፣ ረቢ ክንደይ ንዕማ ህበካ፣ ወላ ሃፍቲ በካ፣ ጥዕና ህበካ፣ ሓይሊ በካ። ናዓም። ድሕር እንተ ደኣ ሽኩር ዘይትገብረሉ ኾንካ፣ በቲ ዝበለካ ትእዛዝ ዘይትገብሮ ኾንካ፣ ናዓም። ወካብ ረቢ ዘርሕቐካ ተኾይኑ፣ ወላ ውላድ እውን፣ ናዓም። ድሕር ውላድ ካብ ረቢ ዘርሕቐካ ኮይኑ፣ ናዓም። እዚ እንታይ እዩ? ጸገም። ንዕማ ይበሃልን እዩ። ኣይዋ፣ ናዓም፣ ናዓም። ወላ እውን ሃፍቲ ካብ ረቢ ዘርሕቐካ ዝኾይኑ፣ እዚ ንዕማ ኣይኮነን። ናዓም። ኩሉ ማህማ ካን ሃፍቲ ድዩ ድኽነት ድዩ ዝኾነ ናይ ዱንያ ፈተነ እንድያ። ኣይዋ። ምምርማር እንድዩ። ረቢ ናዓም። በቲ ህበና ሓንሳብ፣ ኸልኣና ሓንሳብ። እዚ ላኪን ኣቢሉ ኣቢሉ ካብ ረቢ ክርሕቐና የብሉን። ካብ ኣኽላቕና፣ ካብቲ ጽቡቕ ጠባይ ዝኾነ፣ ናዓም። ካብ ዲንና ከርሕቐና የብሉን። ናዓም። ኩሉ ግዜ ክንቅየር የብልና። ናዓም። ገንዘብ ምስ ሓዘ ብዙሕ ሰብ ዝቕይር ኣሎ። ኣይዋ። ገለ ሰብ ከኣ ድኽነት ዘይስምዖ ኣሎ። ኣይዋ። ገሊኡ ማእከላይ ዝስምዖ ኣሎ። ሕጂ ረቢ ርሒም ስለ ዝኾነ እቲ ንዓና ዝስምዓና እዩ፣ ዝሰማምዓና እዩ ዝህበና። ኣይዋ። ኩሉ ግዜ ዝሰማምዓና እዩ። ካብኡ ንላዕሊ ተንህፍትም ሰብ ረጊጽና ምኸድና ወላ ኣይዋ። ሰላት ኣይምዘከርናዮ፣ ምምክን ክንደይ ነገር ፈሳድ ምፈሰድና፣ ነስኣል ኣላህ العافية። ሱብሓነላህ። ምምክን ኣብ ንፈለጥን ኢና። ናዓም፣ ናዓም። ኣኑ ረበና ኩሉ ግዜ ክብል፣ ዓሳ ኣን ተክረሁ ሸይአን ናዓም። ወሁወ ኸይሩ። ኸይሩን ለኩም። ናዓም። ወዓሳ ኣን ትሕቡ ሸይአን ናዓም። ወሁወ ሸሩን ለኩም። ሸሩን ለኩም። ናዓም። ወላሁ የዕለም ወኣንቱም ላ ወኣንቱም ላ ተዕለሙን። ናዓም፣ ሓቂ፣ ሓቂ። ክንደይ ኣሎ ንሕና ጽቡቕ መስለና ሓንሳብ ሓንሳብ ናዓም። ሓንቲ ነገር ንትምነያ ረቢ፣ ላኪን ናዓም። ኸይር ስለ ዝደለየልና ክበና ይደሊ እዩ። ሰሒሕ። ላኪን ኩሉ ግዜ ረቢ ዝመረጾ፣ ተቐቢልና፣ ሕራይ ኢልና፣ ብአአን ኢማን ጌርና ክንከይድ ከለና ኣዱንያ ጣዕሚ ክንረኽበላ ንኽእል ማለት እዩ። ባረከላህ። ሓቂ። እዚ ከም መበገሲ ኢልና ዝጀመርናዮ ርእስቲ፣ ሱብሓነላህ፣ ዳርጋ 2-3 ደቂቕ እዩ ደኣ ተሪፉና ደሎ እምበሪ፣ እቲ ኒዕማ ስኒ፣ እታ ኣብ ኣዱንያ ትረኽባ ሽሻይ፣ ድብላዕ፣ ድስተይ፣ ንሱ ከም ደይኮነ ሰብ ክዝንግዕ የብሉን። ሊኣኑ ብሓዲስ ሰሒሕ ኣለና፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ዩእታ የውመል ቅያማ ቢኣንዓሚ ኣህሊ ዱንያ። ኣብ ኣዱንያስ ኩሉ ኒዕማታት ድነበሮ፣ ያዕኒ ሲ ሕማቕ ዝበሃል ርእዩ ደይፈልጥ፣ ላኪን በዓል ኢማን ኣይኮነን። ኣብ ሓዊ ጀሃነም ሓንሳብ ኣእትዮም ኣውፅእ መሰበልዎ፣ ሓንሳብ እዩ ጥማዕ ኣቢልዋ እዩ ወፂኡ። ከመይ ነይሩ ምቾት፣ ከመይ ነይርካ ክበሃል እንከሎ፣ ኒዕማ ትበሃል ስኒ ማ ረኣይቱ ቀጥ ይብል፣ ወላ ሓንቲ ይረኣኹን ይብል። እቲ ኣብ ኢማን ዝነበረ፣ ኣብ ዓመሉ ሳልሕ ዝነበረ፣ ላኪን ጸገማት ነይርዎ፣ ሕማም ነይርዎ፣ ሽግራት ነይርዎ። ወኣብኣስ ኻላስ ኩሉ እቲ መከራ ዝበሃል ሲ ነይርዎ፣ ላኪን ኢማን ነይራ። ኣብ ጀና ሓንሳብ ኣእትው ኣቢሎም ኣውፅእ ምስ ኣበልዎስ፣ ኣታ እቲ ሽግር ተሕልፎ ዝነበርካስ ከመይ ነይሩ ምስ በሎስ፣ ሽግር ዝበሃል ከማን ርእየ ኣይፈልጥን ይብል። ሕጂ ንኹሉ ኣረሲዕዎ። ስለዚ ምስቲ ረበል ዓለሚን ሂቡና ደሎ፣ ምስቲ ረበል ዓለሚን ኣዳልዩልና ደሎ ኸይራት ስኒ፣ ንሕና ኩላ ግዜ እቲ ኢማን ረቢ ሂቡና ደሎ ንዑ ከነመስግን ኣለና። ወሊዛሊክ ኩላ ግዜ ኣብቲ ዱዓና እውን ከምቲ ኣብ ሰላትና ንብሎ፣ እህዲና ሲራጥ ልሙስተቂም ንብሎ፣ ያ ረብ፣ ያ ረብ ሰቢትና ማለት እዩ። ኣንታ ረቢ ኣብታ ኢማን ዘለናያስ ቀጥ ኣብለና። እዛ ኢማን እዚኣ ረቢ ሂቡካ ኒዕመት ላኢላሃ ኢለላህ ሙሓመድ ረሱሉላህ፣ ኣብኣ ቀጥ ኢልካ ክትጓዓዝ ከለኻ ካብዚ ንላዕሊ ኒዕማ የለን እሞ፣ እዚ ጉዳይ እዚ ዝያዳ ክንዘኻኸረሉን እዚ ረቢ ሂቡና ደሎ ኒዕማ፣ ኒዕመት ልኢማን፣ ብዙሕ ያዕኒ ምዝኽኻር ደልዩ። ናይ መጨረሻ እንተ ደኣ መዛዘሚ እንተ ደኣ ክትገብረልና ደሊኻ ሓንቲ ደቂቃ ኣላትና። ጠብዓን እዚ ሕጂ ከም ዝበልካ እንድዩ ናይ ኢማን ጉዳይ መራ ኣይጽገብን እዩ ኣስለን። ምሳ ከኣ መክሰብ ናይ ኣዱንያ። ኣብ ኣዱንያን ኣብ ኣኼራን ንዕወተላ ናይ ኢማን ቀሊል ኣይኮነን። ያዕኒ ስብሓንላህ፣ ሓታ ረሱል ሰለላሁ ዐለይሂ ወሰለም ክንደይ ዱዓ ናቶም ነይሩ። ኣዑዙ ቢከ ሚነ ሱልቢ ባዕደ ልዓጣ ይብሉ ነይሮም። ሂብካ ኣይትኽልኣና። እቲ ኢማን ነገር ረቢ ሂቡካ ድሕር ከም ቀሊል ርኢኻዮ፣ ረቢ ክሰልበካ ናይ ኢማን ነገር መራ ዝኸፍአ ነገር እዩ። ስለዚ እታ ኢማን መራ ክሳብ ክንደይ ክፈልጦ ኣለና፣ እቲ ቂማ ናቱ። እቲ ናቱ እንታይ ቂማ? ዋግኡ። ዋግኡ ሲ ዓቢ ምዃኑ እቲ ኢማን ፈሊጥና፣ ከመይ ኢሉ ከም ንውስኽ ክንጽዕር፣ ኩሉ ግዜ ኢማንና ዝውስኸሉ ከመይ ምዃኑ ክንጽዕር ኩሉ ግዜ። ናይ ኢማን፣ ስብሓንላህ፣ ኢማን ዝሃበና ከኣ ለይትን መዓልትን ኣልሓምዱሊላህ፣ ዝሂብካና ዘለኻ ካብኡ ዝዓቢ ንዕማ የለን ኢልና ከኣ ረቢ ሽኩር ክንብል ኣለና። ጀዛከላ ኸይር። እታ ግዜ ኣኺላ ብና ኣለዉ፣ በስ እዛ ደዘከርካና ብኣ እንሻኣላህ ኣብ ድመጽእ ክንዝክር ዝያደቱል ኢማን፣ ኣስባብ ዝያደቱል ኢማን ከኣ ተድልየና እያ። እታ ኢማን ከይትድዕፍ፣ እታ ኢማንና ከመይ ገይራ ሓፍ ትብል ማለት እዩ። ክቡራት ኣሕዋተይ ኣሓተይ፣ ነዚ መደብና እዚ ትከታተሉ ዘለኹም፣ ኣድሩስ ኣልሙሂማ፣ ኣገዳሲ ኣስተምህሮ ዝብል ምስ ሓውና ክቡር ሸኽና ሸኽ ኑር ሑሴን ዝጀመርናዮ፣ እንሻኣላህ ኣብ ድመጽእ እውን ነዚ ጉዳይ እዚ ጀሚርናዮ ዘለና ዓብይን ኣገዳስን ስለ ዝኾነ፣ እንሻኣላህ ኣብኡ ክንቅጽል ኢና። ክሳብ ኣብ ካልኣይ ትሕዝቶ ንራኸብ፣ ነስተውዲዕኩም ላህ፣ ወሰለ ላሁ ወሰለማ ዓላ ነቢይና ሙሓመድ።